ሓፂር ዛንታ ግንባር ሰሜናዊ ምብራቕ ሳሕል ካብ ምምስራት ክሳብ ምድምሳስ። ኣብቲ ወተሃደራዊ ግጥማት ዝግበረሉ ግዜ እቲ ሓደ ክደፍእ እቲ ካልእ ክድፋእ ይኽእል ይኸውን። ኣብ መወዳእታ ግን ሓፂር ናይ ምርብራብ ግዜ ምስ ሓለፈ እቲ ኩነታት ናብ ረብሓ ሰውራ ኤርትራ ከም ዝቕየር ኣየጠራጥርን። ተጋዳላይ ኢሳያስ ኣፈወርቂ፣ ምክትል ዋና ጸሓፊ ህዝባዊ ግንባር ሓርነት ኤርትራ፣ ፍሉይ ሕታም መጽሔት መሪሕ ኣብ ሓምለ 1978 ዝተዛረቦ ቃል። ኦ ኣብ ውሽጥን ወጻእን ዘለኻ ሓፋሽ ህዝብና፣ ፋሽስታዊ ደርጊ ቃልሲ ህዝቢ ኤርትራ ንምጭፍላቕን ገዚፍ ወተሃደራዊ ሓይሊ ኣኽቲቱ ወራር ድሕሪ ወራር የካይድ ኣሎ። ኣብዚ ዝካየድ ዘሎ ጅግንነታዊ ውግኣት ብዝኽፈል መስዋእቲ ነቲ ተሃንዳዲ ወራሪ ሰራዊት መግዛእቲ ቀርሲምና ሰሜናዊ ሳሕል መቃብር ሰራዊት ፋሽስታዊ ደርግ ክንገብራ ምዃንና ዓወትና ናይ ግድን ምዃኑን ብምሉእ ርእሰ ምትእምማን ነረጋግጸልካ። ድምፂ ሓፋሽ ኤርትራ፣ 3 ለካቲት 1979። ድሕረ ባይታ። መፋርቕ 1970ታት ሰውራ ኤርትራ ብወተሃደራዊ መዳይ ማለት ብብዝሒ ተዋጋኢ ሓይሊ ሰብን ኣፅዋርን ኮነ ብኣወዳድባን ናይ ውግእ ተመክሮን እናሓየለ ዝመፀሉ እዋን እዩ ነይሩ። ብኣንጻሩ ኣብ ኤርትራ ዝነበረ ሰራዊት መግዛእቲ ኢትዮጵያ ምስቲ ኣብ 1974 ኣብ ውሽጢ ኢትዮጵያ ዝተኸስተን ስርዓት ሃይለ ስላሴ ካብ ስልጣን ዝገለፈ ለውጢ ተኣሳሲሩ ካብ ምዕራባውያን ሃገራት ኣውራ ድማ ካብ ርእሲ ሓያል ኣሜሪካ ዝረኽቦ ዝነበረ ደገፍ ስለ ዝሓፀሮ ብሓደ ወገን፣ በቲ ካልእ ወገን ድማ ብቐጻሊ መጥቃዕቲ ሓይልታት ሰውራ ኤርትራ ኣዝዩ ተዳኺሙ ነበረ። ከም ውፅኢቱ ካብ ጥሪ 1977 ክሳብ ጥሪ 1978 ኣብ ዝነበረ ሓደ ዓመት ሓይልታት ሰውራ ኤርትራ ብፍላይ ከዓ ሰራዊት ህዝባዊ ግንባር ሓርነት ኤርትራ ሰብን መሬትን በብቁሩብ ሓራ ምውፃእ ብዝብል ስትራተጂ እናተመርሐ መጠነ ሰፊሕን ቀጻልን መጥቃዕትታት ብምክያድ ንብዝሒ መሬትን መሬት ኤርትራ ኣብ ትሕቲ ቁፅፅር ኣእተዎ። ኣብዚ ዝተጠቕሰ መድረኽ ብዘይካ ገለ ክፋል ምጽዋዕ ከምኡ እውን ኣስመራ፣ ዓሰብ፣ ዓዲ ቀይሕን ባረንቱን ብምሉኡ ካልኦት ከተማታት ኤርትራ ኣብ ትሕቲ ቁፅፅር ሰውራ ኤርትራ ኣእትይዎ እንከሎ ሰራዊት መግዛእቲ ኢትዮጵያ ኣብዘን ሓራ ዘይወፃ ውሕዳት ከተማታት ተኸቢቡ ናይ መጨረሻ ዕድሉ ይጽበ ነበረ። ኣብ እዋን ስርዓት ሃይለ ስላሴ ንህንፀት ሰራዊት ኢትዮጵያ ብዕጥቅን ስልጠናን ዓብዪ ተራ ዝተፃወተት ሕቡራት መንግስታት ኣሜሪካ እያ። ካልኦት ምዕራባውያን ሃገራት እስራኤልን እውን ኣበርክቶ ነይርወን። ደርግ ናብ ስልጣን ድሕሪ ምምፅኡ ግን ዝምድና ኢትዮጵያ ምስ ምዕራባውያን ሃገራት ኣውራ ድማ ምስ ኣሜሪካ እናዛሕተለ ይኸይዱ። ደርግ ፈለማ ናብ ስልጣን ኣብ ዝመፀሉ ካብ ኣሜሪካ ወተሃደራዊ ሓገዝ ይሓትት እኳ እንተነበረ ግብረ መልሲ ኣሜሪካ ግን ከም ትፅቢቱ ኣይነበረን። ነዚ ዝተዓዘበት ሕብረት ሶቪየት ነቲ ኩነታት ናብ ረብሓኣ ንምልዋጥ ከም ትፅቢት ነቲ ኣብ ኣፍሪቃን ቀይሕ ባሕርን ከም ስትራቴጂያዊ ሃገር እትጥቀመላ ኢትዮጵያ ኣብ ደንበኣ ንምእታው ካብ 1976 ጀሚራ ምስ ስርዓት ደርግ ምስጢራዊ ርክባት ከተካይድ ጀመረት። ኣብ ፈለማ 1977 ድማ ኣብ መንጎ ሕብረት ሶቪየትን ኢትዮጵያን ብወግዒ ወተሃደራዊ ስምምዕ ተኸተመ። ከም ውፅኢት ናይቲ ስምምዕ ሕብረት ሶቪየትን ነቲ ብወተሃደራዊ ዓቕሚ ኣዝዩ ተዳኺሙ ኣይምውት ኣይስሩር ኮይኑ ትልኽ ዝብል ዝነበረ ስርዓት ደርግ ንምርግጋእ ኣብቲ ተኳስን ፈኩስን ብረታት ዝቐንዐ መጠናዊ ወተሃደራዊ ሓገዝ ወፈየትሉ። ኣብዚ ዝተጠቕሰ መድረኽ ስርዓት ደርግ ኣብ ኤርትራ ጥራይ ዘይኮነ በቲ ኣብ ደቡባዊ ምብራቕ ኢትዮጵያ ዞባ ኦጋዴን ዝካየድ ዝነበረ ኹናት እውን ተዋጢሩ ነበረ። ስርዓት ሰይድ ባሬ ናይ ሶማል ሰራዊቱ ኣብ ጎኒ ተቓለስቲ ግንባር ሓርነት ምዕራብ ሶማል ኣሰሊፉ ኣንጻር ሰራዊት ኢትዮጵያ መጥቃዕቲ ምስ ፈነወ ድማ ሕብረት ሶቪየት ንወራር ሶማል ኣመኽንያ ኣብ ኢትዮጵያ ቅድሚኡ ኣብ ታሪክ ጸሊም ኣፍሪቃ ተራእዩ ዘይፈልጥ ገዚፍ ወተሃደራዊ ምትእትታው ክትገብር ወሰነት። በዚ መሰረት ካብ መፋርቕ 1977 ክሳብ ለካቲት 1978 ኣብ ዝነበረ ወርሓት ጥራይ፣ ድሕሪኡ በብግዚኡ ዝውሰኽ ዝነበረ ኣፅዋር ተተኳስን ከይደመርካ፣ ልዕሊ 1 ቢልዮን ዶላር ዝዋግኡ ዝተፈላለየ ዓይነት ኣፅዋር ማለት 80 ዘመናውያን ነፈርቲ ውግእ፣ ልዕሊ 600 ታንክታት፣ ልዕሊ 300 ድሩዓት መካይን፣ ኣስታት 1000 ወተሃደራዊ መካይን፣ ኣስታት 700 መዳፍዕ፣ ብኣማኢት ኣሽሓት ዝቑጸር ፈኮስቲ ብረታት ብብዝሒ ተተኳስን ናብ ኢትዮጵያ ከም እተጓረተ ጸብጻባት የመልክቱ። ጎኒ ጎኒ እዚ ንሰራዊት ኢትዮጵያ ዘሰልጥኑ ዘማኽሩን ኣማኢት መኮንታት ሕብረት ሶቪየት፣ ኪዩባ፣ ምብራቕ ጀርመንን የመንን ናብ ኢትዮጵያ ኣትዉ። 17,000 ኩባውያን ወተሃደራት ድማ ንሰራዊት ኢትዮጵያ ኣብ ኲናት ሶማል ንምሕጋዝ ካብ ኣንጎላ ናብ ኢትዮጵያ ከም ዝኣትዉ ተገብረ። ከምዚ ዝኣመሰለ ገዚፍ ወተሃደራዊ ምትእትታው ኣብ ኣፍሪቃ ድሕሪ ካልኣይ ኲናት ዓለም ናይ ፈለማ እዩ ነይሩ። በዚ ገዚፍ ምትእትታው ድማ ኣብ ሓጺር ግዜ ሚዛን ወተሃደራዊ ሓይሊ ካብ ሰውራ ኤርትራ ናብ ረብሓ ስርዓት ደርግ ተቐየረ። ደርግ በቲ ዝረኸቦ ደገፍ ኣብ ሒደት ኣዋርሕ ንዓቕሚ ሰራዊት ኢትዮጵያ ሓይልታት ምድረ ባሕርን ኣየርን ብዓቢ ደረጃ ክብ ብምባል ኣስታት 300,000 ዝበጽሕ ክሳብ ዓንቀሩ ዝዓጠቐ ኣብ ጸሊም ኣፍሪቃ እቲ ዝዓበየ ሰራዊት ሃነጸ። ኣብ ሓጺር ግዜ ካብ ምክልኻል ወጺኡ ናብ ሰፊሕ ስትራቴጂያዊ መጥቃዕቲ ክፍኑ ዘኽእሎ ደረጃ ብምስግጋር ድማ ኣብ ምብራቕ ኢትዮጵያ ብምድርን ኣየርን መጠነ ሰፊሕ መጥቃዕቲ ኣካየደ። ኣብ ውሽጢ ሰሙናት ወሳኒ ዓወት ብምጉንጻፍ ብሓይልታት ግንባር ምዕራብ ሶማል ሰራዊት ሶማልን ተታሒዙ ዝነበረ መሬት ኣብ ቁጽጽሩ ኣተወ። እቲ ኣብ ሶማል ዝተጓናጸፎ ዓወት ኣጉል ፍናን ስለ ዘሕደረሉ ኸኣ ድሕሪ ምዝዛም ናይቲ ኲናት ደርግ የምብራቅ ድል በሰሜን ይደገማል፣ ናይ ምብራቕ ዓወት ኣብ ሰሜን ክድገም እዩ ብዝብል ፈኸራን ዳንኬራን ኣንፈቱ ናብ ኤርትራ ዞረ። ኣብዚ ዝተጠቕሰ መድረኽ እዚ ኣብ ሜዳ ኤርትራ ነዚ ገዚፍ ወራር ሰራዊት እዚ ክምክት ተዳልዩ ዝነበረ ሓይሊ ብቐንዱ ሰራዊት ህዝባዊ ግንባር እዩ ነይሩ። ደርጊ ንተጋድሎ ሓርነት ኤርትራን ወያኔን ከም ዓብዪ ስግኣት ይጥምቶም ኣይነበረን። ኣብቲ እዋንቲ መሪሕነት ተጋድሎ ሓርነት ኤርትራ ብውሽጣዊ ፖለቲካዊ ቅልውላው ይሕመስ ብምንባሩ ወተሃደራዊ ንጥፈቱ ኣድማዒ ኣይነበረን። ወያኔ ድማ ብቁጽሪ ሒደት ተጋደልቲ ዝነበርዎ ብዙሕ ናይ ውግእ ተመክሮ ዘይነበሮ ገና እግሪ ኣብ ምትካል ዝነበረ ሓድሽ ውድብ እዩ ነይሩ። በዚ ምኽንያት ደርጊ ሰራዊት ህዝባዊ ግንባር እንተተደምሲሱ ተጋድሎ ሓርነት ኤርትራን ወያኔን ብቐሊሉ ክጠፍእ ይኽእል እዩ ዝብል ግምት ስለ ዝነበሮ ቀንዲ ዕላምኡ ናብ ምድምሳስ ሰራዊት ህዝባዊ ግንባር እዩ ኣቕኒዕዎ። ኣብቲ ግዜ እቲ ዓቕሚ ሰብ ህዝባዊ ግንባር ምስ ህዝባዊ ምልሻታቱ ኣብ ደጀን ዝነበረ ክፍልታትን ካብ 15,000 ዝበዝሕ ኣይነበረን። ስለዚ ድማ ሚዛን ወተሃደራዊ ሓይሊ ብዓቕሚ ሰብ ዝመጣጠን ኣይነበረን። ዕጥቂ ሰራዊት ህዝባዊ ግንባር ካብ ፈኲስን ማእከላይን ብረት ዝሓልፍ ስለ ዘይነበረ ኸኣ ዓቕሚ ኣጽዋርን ተተኳስን ኣብ ሚዛን ክኣቱ ዝኽእል ኣይነበረን። ሰራዊት ህዝባዊ ግንባር ብድሕሪኡ ዝኾነ ትጽቢት ዝግበረሉ ናይ ወጻኢ ሓገዝ ኣይነበሮን። ብሓጺሩ እቲ ዝስዕብ ኲናት ግጥም ጻጸን ሓርማዝን እዩ ዝነበረ። በዚ ምኽንያት መሪሕነት ህዝባዊ ግንባር ሓርነት ኤርትራ ነቲ ኣብ ሓጺር ግዜ ንሰውራ ኤርትራ ካብ ገጽ መሬት ንምድምሳስ ዘንቀዶ ዓርሞሽሻዊ ሓይሊ ስርዓት ደርግን ተሓባበርቱን ተገቲርካ ምምካቱ ከም ዘይከኣል ብምግምጋም ውሳኔን ወሰደ። ነዚ ገዚፍ ዓቕሚ ጸላኢ ኣብ ዝጥዕም ግዜን ቦታን እናገጠመ ኣብ ዝተናውሐ ኲናት ንምርብራብ ውጥን ስትራቴጂያዊ ምዝላቕ ሓንጸጸ። ቃልስና መሪርን ነዊሕን እዩ፣ ዓወትና ግድን እዩ ብዝብል መሪሕ ጭርሖ ድማ መረዳእታ ተጋዳላይን ህዝብን ኣብ ውሳኔ ስትራቴጂያዊ ምዝላቕ ንምዕባይ ፖለቲካውን ወተሃደራውን ድልውነቱ ንምሕያልን ሰፊሕ ጎስጓስ ተኻየደ። ኣብቲ እዋንቲ ምክትል ዋና ጸሓፊ ህዝባዊ ግንባር ዝነበረ ተጋዳላይ ኢሳያስ ኣፈወርቂ ግዜ ይንዋሕ ይሕጸር ዓወት ሰውራ ኤርትራ ኣብ ልዕሊ ወራር ሰራዊት ደርግ ዘይተርፍ ምዃኑ ብምሉእ ርእሲ ተኣማንነት ብምርግጋጽ ኣብቲ ወተሃደራዊ ግጥማት ዝግበረሉ ግዜ እቲ ሓደ ክደፍእ እቲ ካልእ ክድፋእ ይኽእል ይኸውን። ኣብ መወዳእታ ግን ሓጺር ናይ ምርብራብ ግዜ ምስ ሓለፈ እቲ ኩነታት ናብ ረብሓ ሰውራ ኤርትራ ከም ዝቕየር ኣየጠራጥርን ክብል ገሊጹ ነይሩ። ደርግ ንመጠነ ሰፊሕ ወራር ኣብ ዝሸባሸበሉ ዝነበረ እዋን ኣስመራ ብኣርባዕተ መኣዝን ብሰሜን፣ ብምዕራብ፣ ብምብራቕን ደቡብን ብሓይልታት ሰውራ ኤርትራ ተኸቢባ ነበረት። ገለ ክፋል ባጽዕ ናብ ኣልበይዝን ጥዋለትን ኣብ ትሕቲ ጸላኢ ብምንባሩ ድማ ኣብ ማእከል ባጽዕ እውን ግንባር ተመስሪቱ ነበረ። ኣብታ ተኸቢባ ዝነበረት ከተማ ዓዲ ቀይሕ ከኣ ብተመሳሳሊ ብሰሜንን ደቡብን ግንባራት ተፈጢሩ ነይሩ። ኣብ ዶብ ኢትዮጵያ ኤርትራ ድማ ብወገን እንትጮ መረብን ሰራዊት ህዝባዊ ግንባር ተጋድሎ ሓርነት ኤርትራን ዝዓረደሉ መከላኸሊ መስመራት ተመስሪቱ ነይሩ። መሬት ባርካ ብምሉእ ኣብ ትሕቲ ቁጽጽር ተጋድሎ ሓርነት ኤርትራ ብምንባሩ ከተማ ባረንቱ እውን ብሰራዊት ተጋድሎ ሓርነት ኤርትራ ተኸቢባ ነበረት። ብሓፈሻ እቲ ምስ ዓቕሚ ጸላኢ ብምንጽጻር ኣዝዩ ንኡስ ዓቕሚ ሰራዊት ኤርትራ ኣብ ብዙሓት ግንባራት ዝተመቓቐለ እዩ ነይሩ። ሰራዊት ደርጊ ነዚ ኣብ ዝተፈላለየ ግንባራት ተመቓቒሉ ዝነበረ ሓይልታት ሰውራ ንምጥቃዕ ኣብ ቀዳማይ ወራር ዝሓንጸጾ ውጥን ሓሙሽተ ኣንፈት ነበሮ። መስመር ገርሆ ስርናይ፣ መስመር መረብ ዓዲ ዃላ፣ መስመር ኡምሓጀር፣ ሑመራ ኡምሓጀር፣ መስመር ባጽዕ ዶጋሊ። ብዘይካዚ ሓሙሽተ ግንባራት ሰራዊት ጸላኢ ካብ ዘሰለፎ ሰራዊት ብደረጃ ግብረ ሓይልታት ዝተወደበ ኮይኑ፣ እተን ግብረ ሓይልታት 501፣ 502፣ 503፣ 505፣ 506፣ 507 ዝብል መጸውዒ ኣስማት ነበረን። ከከም ዝተዋህበን ናይ መጥቃዕቲ ዕላማታት ድማ ኣብ ውሽጠን ዝተፈላለየ ናይ ኣወዳድባ መልክዕን ዓቕምን ዝነበረን እየን። ብድምር ከኣ 38 ኣራይ ኮይኑ፣ ኣብ ርእሲኡ ዘመናውን ናይ ውግእ መጓዓዝን መራኽብ ዝሓዘ ሓይሊ ባሕሪ፣ ልዕሊ ሓሙሽተ ስኳድሮን ጀት ተዋጋእቲ ነፈርቲ ዝዓጠቐ ሓይሊ ኣየር እውን ተዳልዩ ነበረ። እቲ ነዚ ገዚፍ ሓይሊ እዚ ብምውሃድ ደምሳሲ መጥቃዕቲ ንምክያድ ዘኽእል ውጥን ድማ ብምኩራት ጀነራላት ሕብረት ሶቭየት ዝተነድፈ እዩ ነይሩ። ሰራዊት ደርጊ በዚ ውጥን እዚ ተመሪሑ ኣብ ክፍላ ሰነ 1978 ብኩሉ ኣንፈት ሓይልታት መጥቃዕቲ ፈነወ። ሰራዊት ህዝባዊ ግንባር ኣቐዲሙ ሓንጺጽዎ ብዝጸንሐ ናይ ምክልኻል ውጥን መሰረት ነቲ ካብ ትግራይ ዝተበገሰ ህንዱድ ወራር ሰራዊት ኣብ ደቡብ ከባቢ ግርሆ ስርናይ ዓጊቱ ንብዙሕ መዓልታት ዝቐጸለ ሓያል ምርብራብ ብምክያድ ኣብ ልዕሊ ጸላኢ ሰፍ ዘይብል ከቢድ ክሳራ ኣውረደ። ሰራዊት ተጋድሎ ሓርነት ኤርትራ ከምቲ ጸላኢ ኣቐዲሙ ዝገመቶ ካብ ሰፊሕ ቦታታት ምዕራባዊ ኤርትራ ብዘይ ብርቱዕ ተቃውሞ እኳ እንተለቐቐ፣ ኣብ መረብ ደቡብ ኤርትራ ግን ካብ ትጽቢቱ ጸላኢ ወጻኢ ኣትኪሉ ብምግጣም ግስጋሰ ጸላኢ ንሓያሎ መዓልታት ከደናጉዮ ክኢሉ ነይሩ። ኣብ መወዳእታ ግን ክዓግቶ ስለ ዘይከኣለ ጸላኢ ንግንባር መረብ ዓዲ ዃላ ሰይሩ ናብ ኣስመራ ገጹ ክግስግስ ዕድል ረኸበ። ሰራዊት ጸላኢ ነዚ ምስ ኢትዮጵያ ዘራኽብ መስመር ምስ ከፈቶ፣ ህዝባዊ ግንባር ዝቆጻጸሮ ዝነበረ ክፋል ደቡባዊ ኤርትራ ንጎድናዊ መጥቃዕቲ ስለ ዝተቓልዐ፣ ሓይልታቱ ካብ ብምሉኡ ደቡባዊ ግንባር ሰሓበ። ልክዕ ኣብዚ ዝተጠቕሰ ግዜ ጸላኢ ካብ ኣስመራ ብዘይ ገለ ፋይዳ ተሓምሺሹ ተረፈ። ኣብ ግንባር ባጽዕ ኣብ ዝተኻየደ ኣዝዩ ብርቱዕ ግጥም፣ ካብ ኣሃዱታት ህዝባዊ ሰራዊት ኣብ ልዕሊ ጸላኢ ከቢድ ክሳራ ድሕሪ ምውራድ፣ ካብ ውሽጢ ባጽዕ ኣዝሊቐን ኣብ ዶጋላ ዓረዳ። ኣብዚ ኣብዚ ካብ ክፍላ ሰነ ጀሚሩ ክሳብ መወዳእታ ሓምለ 1978 ብብዙሕ ኣንፈት ዝተኻየደ ቀዳማይ መጠነ ሰፊሕ ወራር፣ ጸላኢ ንሰፊሕ ክፋል ኤርትራ እኳ ክቆጻጸር እንተኸኣለ፣ እቲ ውግእ ግን ከምቲ ዝሓሰቦ ቀሊል ኣይነበረን። ኣዝዩ ከቢድ ዋጋ እዩ ከፊሉሉ። ጸላኢ ንደቡባውን ምዕራባውን ኤርትራ ተቖጻጺሩ፣ ብክልተ መኣዝን ምስ ኢትዮጵያ ዘራኽብ መስመራት ከፊቱ፣ ዓዲ ዃላ፣ መንደፈራ፣ ዓዲ ቀይሕ፣ ሰገነይትን ደቀምሓረን ተቖጻጺሩ፣ ኣስመራ ይእቶ እምበር፣ በቲ ዝረኸቦ ዓወት ዕጉብ ኣይነበረን። ምኽንያቱ፣ ንሓይልታት ሰውራ ኤርትራ ሙሉእ ብሙሉእ ክድምስስ ዘውጽኦ ናይ ግዜ ሰሌዳ ካብ ክልተ ሰለስተ ወርሒ ዝሓልፍ ኣይነበረን። እንተኾነ፣ ኣብ ቀዳማይ ወራር ጥራይ ንኣስታት ክልተ ኣዋርሕ ኣብ ከቢድ ግጥም ተጸሚዱ እዩ ሓሊፍዎ። በዚ ድማ ጀነራላት ሕብረት ሶቭየትን ደርግን እቲ ኩነታት ናብ ዝተናውሐ ኩናት ከምርሕ ምዃኑ ብምግንዛብ ከቢድ ሻቕሎት ፈጠረሎም። ክንዲ ዝኾነ፣ ድሕሪ ቀዳማይ ወራር ኣብ ዝቐጸለ ክልተ ኣዋርሕ ተወሰኽቲ ሶቭየታውያን ወተሃደራውያን ኣማኸርቲ ናብ ኢትዮጵያ ብምእታው፣ ንኻልኣይ መጠነ ሰፊሕ መጥቃዕቲ ሓድሽ ናይ ኲናት ውጥን ክሕንጽጹ ተገደዱ። ጸላኢ ንኻልኣይ ወራር ኣብ ዝብገሰሉ ዝነበረ እዋን፣ ህዝባዊ ሰራዊት ኣብ ኣርባዕተ ግንባራት ዓሪዱ ነበረ። ብሸነኽ ምብራቕ ኣብ ከባቢ ኣስመራን ባጽዕን፣ ማለት ኣብ ድፋዓት ዶጓሊ፣ ከምኡውን ድፋዓት ሰይድሺ፣ ካብ ድርፎ ጀሚሩ ብዓራጎሎ፣ ኣባ ጎመዛይ፣ ዓርበ ረቡዕ፣ ዓዲ ሓሪሽ፣ ጉልዒ፣ ጸሎት ሓሊፉ ክሳብ ጋዴን ዝዝርጋሕ። ሰሜን ካብ ኣስመራ፣ ካብ ከባቢ ድርፎ ጀሚሩ ብኳዜን ኣቢሉ ክሳብ ዓዲ ያዕቆብ ዝዝርጋሕ። ብሸነኽ ምዕራብ ካብ ባርካ ከባቢ እንገርነ ኣሲሩ ነበረ። ኣብ ሕዳር 1978 ከኣ ሰራዊት ደርግ ብሰለስተ ግንባራት ዶጓሊ፣ ሰሜናዊ ኣስመራን እንገርነን ሰፊሕ መጥቃዕቲ ፈነወ። ሰራዊት ህዝባዊ ግንባር ቅድሚኡ ኣብ ዝነበረ ልዕሊ ሰለስተ ኣዋርሕ ድፋዓቱ ኣደልዲሉ ብምጽንሑ ግና ነቲ ዘጥቅዕ ዝነበረ ሰራዊት ጸላኢ ኣዝዩ ከቢድ ዋጋ ኣኽፈሎ። ይኹን እምበር፣ ጸላኢ ብዝነበሮ ናይ ኣጽዋርን ዓቕሚ ሰብን ጸብለልትነት ንምብራቓዊ ግንባር ድፋዓት ዶጓሊ ንሸነኽ ሰሜናዊ ምብራቕ መጢጡ ከፍርሶ እንከሎ፣ ንድፋዓት ሰሜን ሰፍ ዘይብል ዋጋ ከፊሉ ኣብ መወዳእታ ክበስዖ ብምኽኣል፣ ህዝባዊ ሰራዊት ካብ ምብራቓውን ሰሜናውን ግንባር ከዝልቕ ተገደደ። ጸላኢ ብምዕራብ ዝፈነዎ መጥቃዕቲ ንክልተ መዓልታት ብተሪር ተመኪቱ እኳ እንተነበረ፣ ኣብ መወዳእታ ካብ እንገርነን ጸጋም ኣግፊሑ ብምምጣጥ ስለ ዝተንቀሳቐሰ፣ ህዝባዊ ሰራዊት ካብቲ ቦታ ኣዝሊቑ ኣብ ከባቢ በጎ ዓረደ። ሰራዊት ህዝባዊ ግንባር ነቲ ድሕሪ ምፍራስ ሰሜናዊ ግንባር ብመስመር ከረን ንሰሜን ዝግስግስ ዝነበረ ሰራዊት ጸላኢ ኣብ ከባቢ ዒላ በርዕድ ኣብ ዘዳለዎ ሰፊሕ ድብያ ኣእትዩ፣ ሓያሎ ታንክታትን ከበድቲ ኣጽዋራትን ወራሪ ሰራዊት ድሕሪ ምሕምሻሽ ንኸረን ገዲፉ ንሸነኽ ሰሜን ብምዝላቕ ኣብ ከባቢ ገንፈሎም ዓረደ። እዚ ከምዚ ኢሉ እንከሎ፣ እቲ ብሸነኽ ምብራቕ ዝወፈረ ሓይሊ ጸላኢ ኣብ ሰፊሕ ምብራቓዊ ጎላጉል ተዘርጊሑ ንሰሜን ኣብ ዝግስግሰሉ ዝነበረ ሓይልታት ህዝባዊ ግንባር ኣብ ማዕሚደ ጸኒሐን ስለ ዝገጠምኦ፣ ንሰለስተ መዓልታት ከቢድን ደማውን ምርብራብ ተኻይዱ። ኣብ ሳልሳይ መዓልቲ ህዝባዊ ሰራዊት ብዝወሰዶ ሓያል ጸረ መጥቃዕቲ ድማ ሰራዊት ደርጊ ፋሕ ብትን ኣትይዎ ተዘራረገ። ጸላኢ ኣብ ካልኣይ ወራር ካብ ከረን ቀጺሉ ኣፍዓበትን ናቕፋን ብምቁጽጻር ብማርሳ ተኽላይ ተጠውዩ ናብቲ ቀንዲ ደጀን ህዝባዊ ግንባር ንምእታው ዝሓንጸጾ ውጥን ኣብ ገንፈሎምን ጎቓይን ብዘጋጠሞ ተሪር መኸተ፣ ብዓቢኡ ድማ በቲ ኣብ ግንባር ማዕሚደን ኣዝሃራን ዝወረዶ ከቢድ ስዕረት ተቖጽዩ ተረፈ። ክሳብ ጥሪ 1979 ድማ ጸላኢ ንሳልሳይ ወራር ምድላው ኣብ ግንባር ተጸምደ። ህዝባዊ ሰራዊት ድሕሪ ካልኣይ ወራር ዝቐጽል መጥቃዕቲ ጸላኢ ንምምካት ብምብራቓዊ ጎላጉል ኣብ ማዕሚደን ኣዝሃራን ኣብ መስመር ከረን ኣፍዓበት ድማ ኣብ ጎንፈሎም መከላኸሊ መስመር መስሪቱ ይጽበ ነበረ። ሳልሳይ ወራር ድማ በዚ ክልተ ኣንፈት ጀመረ። ኣብ ግንባር ገንፈሎም ዓሪደን ዝነበራ ኣሃዱታት ህዝባዊ ሰራዊት ቅድሚ ምጅማር ሳልሳይ ወራር መከላኸሊ መስመር ገንፈሎም ግፍሕ ዝበለ ብምንባሩ ሓይለን ከይምጠጥ ናብ ከባቢ ጎቋይ ኣዝሊቐን ካብ ጎቦ ዓጎምበሳ ክሳብ ዓጋመት ኣብ ዝነበረ በረኽቲ ጎቦታት እየን ዓሪደን። ነቲ ኣብ መወዳእታ ጥሪ 1979 ዝጀመረ ሳልሳይ ወራር ጸላኢ ድማ ኣብዚ ዝተጠቕሰ ቦታ ብምምካት ግስጋሰ ጸላኢ ክዓግትኦ ክኢለን ነይረን። ይኹን እምበር ብ25 ጥሪ 1979 ጸላኢ ብግንባር ማዕሚደ ክጥሕስ ዝደለየ ዘምስል መናውራ እናገበረ ዝዓበየ ዓቕሚ ናብ ግብሪ ሓይሊ 505 ካብ ባጽዕ ብላንዲን ክራፍት ጽዒኑ ኣብ ማርሳ ተኸላይ ከራግፎ እንከሎ መካናይዝድ ሓይሉ ድማ ብጎላጉል ማይህመት ሰሜናዊ ምብራቕ ሳሕል ኣምርሖ። መሪሕነት ህዝባዊ ግንባር ጸላኢ ብባሕሪ ክመጽእ ተኽእሎ ከም ዘሎ ኣብ ግምት ኣእትይዎ ስለ ዝነበረ ድሮ ክልተ ቦጦሎኒ ዝኸውን ሓይሊ ኣብ ከባቢ ማይህመትን ማርሳ ተኽላይን መዲቡ ነበረ። ምስ ግስጋሰ ጸላኢ ናብ ሰሜናዊ ምብራቕ ሳሕል ከኣ እቲ ዝበዝሕ ኣሃዱታት ህዝባዊ ሰራዊት ካብ ከባቢ ማዕሚደ ኣዝሊቑ ክልተ ቦጦሎኒ ኣብ ዓገት ብምግዳፍ ናብ ግሬቶን ወድጋንን ኣዝለቐ። ኣብ ከባቢ ደብዓት፣ ዜሮ፣ ሰበርቀጠ፣ ብሌቓት፣ ፋሕ፣ ማይህመት ዝተደኮነ ቀንዲ ደጀን ህዝባዊ ግንባር ከኣ ንሓደጋ ተቓልዐ። በዚ ድማ ህዝባዊ ግንባር ኣብ ደጀን ዝነበረ ሰብን ንብረትን ብቕልጡፍ ከጉዕዞ ነይርዎ። ኣብ ከባቢ ማይህመት ማርሳ ተኽላይን ንሓለዋ ዝጸንሐ ዓቕሚ ሰራዊት ህዝባዊ ግንባር ውሑድ ብምንባሩ ግን ጸላኢ ኣብቲ ከባቢ ድሕሪ ምብጻሕ ኣብ ደጀን ዝነበረ ንብረት ገና ከይጓዓዘ ብቕልጡፍ ንሸነኽ ውድጋንን ጉረቶን ተንቀሳቐሰ። በዚ ምኽንያት ሰራዊት ህዝባዊ ግንባር ኣብ ደጀን ዝነበረ ኣቑሑ ንምግዓዝ ምእንቲ ክጥዕሞ ንጸላኢ ክርሕቆ ነይርዎ። ኣብ ቀዳማይ ሰሙን ለካቲት 1979 ከኣ ጸረ መጥቃዕቲ ወሲዱ ንሰራዊት ጸላኢ ንጎላጉል ከም ዝወርድ ገበሮ። ኣብ ደጀን ዝነበረ ኩሉ ንብረት ድማ ናብ በዓል ገርገር ኣስመራ፣ ቀብረወኣት፣ ሓሊበት፣ ኣራግ ኣግዓዞ። ብድሕሪ እዚ ህዝባዊ ሰራዊት ካብ ከባቢ ወድጋን ጀሚሩ ታባ ሰላም፣ ዴስነት ሰጊሩ ብሃጸይነት ደብረ እመን ጥግሕ ኣቢሉ ክሳብ ከባቢ ዓለኬብ ንኣስታት 40 ኪሎ ሜትር ዝዝርጋሕ ዕርድታት ብምሓዝ ግንባር ሰሜናዊ ምብራቕ ሳሕል ተመስረተ። እዚ ኣብ ፈለማ ዝነበረ ዝርግሐ ናይቲ ግንባር ኮይኑ ኣብቲ ዝቐጸለ ወራራት ዝተፈላለየ ውግኣትን እቲ ግንባር እናተመጠ ብምኻድ ኣብ መወዳእታ ምስ ግንባር ናቕፋ ተኣሳሲሩ እዩ። ካብ ሰሜናዊ ምብራቕ ሳሕል ዶብ ሱዳን ኤርትራ ተበጊሱ ንግንባር ናቕፋ ኣማእኪሉ ክሳብ የማናይ ክንፊ ግንባር ሓልሓል ዝዝርጋሕ ዝነበረ ዕርድታት ህዝባዊ ሰራዊት ንውሓቱ ብድምር 667 ኪሎ ሜተር ይበጽሕ ከም ዝነበረ መዛግብቲ የረጋግጹ። ምስዚ ናይ ሰሜናዊ ምብራቕ ሳሕል ምዕባለታት ተኣሳሲሩ ኣብ ሳልሳይ ወራር ሰራዊት ህዝባዊ ግንባር ኣብ መስመር ከረን ኣፍዓበት ካብ ጎቓይ ኣዝሊቑ ንከተማ ኣፍዓበት ገዲፉ ናብ ሩባ ሕዳይ ብምስሓብ ኣብ ጎቦታት ሓራስ ሓርማዝ እዩ ዓሪዱ። ንክልተ መዓልታት ነቲ ዝህንደድ ዝነበረ ሰራዊት ገጢሙ ከቢድ ክሳራ ድሕሪ ምውራድ ከኣ ናብ ከባቢ ናቕፋ ብምዝላቕ ኣብ ኣፍ ደገ ናቕፋ ኣብ ዝርከብ እምባ ደንደን ምስኡ ዝተኣሳሰር ሰንሰለት ኣኽራናትን ብምዕራድ ናይ መጨረሽታ መከላኸሊ መስመሩ ሓዘ። ወራሪ ሰራዊት ደርግ እውን ኣሰር ኣሰሩ ስዒቡ ክሳብ እግሪ ደንደን ብምብጻሕ ብጽዑቕ ደብዳብ ከበድቲ ኣጽዋርን ነፈርትን ነቲ እንኮ ኣብ ትሕቲ ቁጽጽር ዘይኣተወት ናቕፋ ከናውጻ ጀመረ። ሰራዊት ጸላኢ ብዘካየዶ ዝነበረ ጽዑቕ ደብዳብ ህዝባዊ ሰራዊት ኣብቲ ናይ መጨረሻ መከላኸሊ መስመር ክኸውን ዝመረጾ ኣኽራናት ናቕፋ ረጊኡ ዕርድታቱ ከደልድል ይኽእል ኣይነበረን። በዚ ምኽንያት ኣብ ልዕሊ እቲ ኣፍ ደገ ናቕፋ ዝኹሕኩሕ ዝነበረ ህንዱድ ሰራዊት ጸላኢ ብ13 ለካቲት 1979 ሓያል ጸረ መጥቃዕቲ ፈነወ። በዚ ጸረ መጥቃዕቲ እዚ ጸላኢ ካብ ከባቢ ናቕፋ ተጸሪጉ ንሩባ ሕዳይ ክወርድ እንከሎ ከቢድ ናይ ሰብን ንብረትን ክሳራ ስለ ዝወረዶ ተሰናቢዱ ዳግማይ ንክውደብ ነዊሕ ግዜ ወሰደሉ። በዚ ድማ ህዝባዊ ሰራዊት እስትንፋስ ረኺቡ ረጊኡ መከላኸሊ መስመሩ ንምድልዳል ዕድል ረኸበ። ግንባር ናቕፋ ድማ ተመስረተ። ሰራዊት ህዝባዊ ግንባር ካብ ደቡብ ኤርትራ ጀሚሩ ንጸላኢ ኣብ ዝጥዕሞ ቦታን ግዜን እናመከተ ኣብ ዘዝልቐሉ ዝነበረ ኣስታት 9 ኣዋርሕ ዝወሰደ ውግኣት ኣሃዱታቱ ምስ ምንቅስቓስ ጸላኢ ናብ ኩሉ ከባቢታት እናተንቀሳቐሳ እየን ዝምክታ ነይረን። ምስ ምምስራት ግንባር ግን ቋሚ ቦታታት ተነጺሩ ብርጌድ 51፣ 58፣ 70 ከምኡውን እታ ደሓር ብርጌድ 77 ዝተሰምየት ብርጌድ 8 ኣብ ግንባር ናቕፋ ክዓርዳ እንከለዋ ብርጌድ 23፣ 4፣ 31 ድማ ቋሚ ዕርደን ግንባር ሰሜናዊ ምብራቕ ሳሕል ኮነ። ብርጌድ 76 ከቢድ ብረት ድማ ኣብ ሰሜናዊ ምብራቕ ሳሕል ክልተ ቦጦሎኒ፣ ኣብ ግንባር ናቕፋ ሓደ ቦጦሎኒ ብቋምነት ኣሰለፈ። ብርጌድ 44 ከኣ ንደባይ ስርሒታቱ መጥቃዕትታትን ኣብ ድሕሪ መስመር ጸላኢ ከም እትጸንሕ ተገብረ። ብርጌድ 44 ናይ ግንባር ሰሜናዊ ምብራቕ ሳሕል ዝተደረበት ድሕሪ ፍሽለት ሓምሻይ ወራር ኣብ ነሓሰ 1979 እዩ። ኣሰላልፋ ብርጌዳት ህዝባዊ ግንባር ከም ዝተጠቕሰ ኮይኑ ምስ ዘዝመጸ ወተሃደራዊ ምዕባለታት ግን እዘን ኣሃዱታት እዚኣተን ካብ ቀዋሚ ቦትአን እናተንቀሳቐሳ ኣብ ካልእ ግንባር እውን ተደራቢ ሓይሊ ዝኾናሉ እዋናት ውሑድ ኣይነበረን። ብተመሳሳሊ ኣሃዱታት ጸላኢ ናብ ብዙሕ ቦታታት እናተገላበጣን ቅርጸን ኣወዳድባን እናቀያየራን ይኸዳ ነበራ። ኣብ መጨረሻ ንግንባር ሰሜናዊ ምብራቕ ሳሕል ዝመስረተ ሰራዊት ጸላኢ ከኣ 505 ግብረ ሓይሊ ኮይኑ ሸሞንተ ኣጋር ብርጌዳትን ክልተ መካናይዝድ ብርጌዳትን ዝሓዘ እዩ ነይሩ። ልዕሊ 80 ናይ 122፣ 85፣ 76 ሚሊ ሜተር መዳፍዕ ዝሓዘ፣ ክልተ ሻለቃ ልዕሊ 60 ታንክታት ዝሓዘ፣ ክልተ ሻለቃ ታንከኛ 12 BM 21 ዝዓጠቐ፣ ሓደ ሻለቃ ካልኦት ተደረብቲ ኣሃዱታትን ድማ ነበርዎ። እቲ ንግንባር ሰሜናዊ ምብራቕ ሳሕል ዝመስረታ ሰራዊት ጸላኢ 505 ግብረ ሓይሊ ኣብ ሰለስተ ወራራት ከቢድ ናይ ሰብን ንብረትን ክሳራ ተሰከመ። ሞራል ሰራዊቱ እውን ምስ ጽንኩርነት ናይ ዝተኻየደ ውግኣት ተኣሳሲሩ ብመጠኑ ተዳኺሙ እኳ እንተነበረ፣ ንሰውራ ኤርትራ ጨሪሽካ ንምድምሳስ ዘንቀዶ ስርዓት ደርግ ንሰራዊት ህዝባዊ ግንባር እስትንፋስ ከይሃበ ነቲ ኲናት ክቕጽሎ እዩ ወሲኑ። በዚ መሰረት ስርዓት ደርግ ድሕሪ ናይ ሓደ ወርሕን ፈረቓን ዳግመ ምውድዳብ ኣብ ሚያዝያ 1979 ራብዓይ ወራር ኣበገሰ። ቀቅድሚ ራብዓይ ወራር ኣብ ዝነበረ እዋን ኣብ መንጎ ህዝባዊ ግንባር ተጋድሎ ሓርነት ኤርትራን ብዝተበጽሐ ስምምዕ መሰረት ክልተ ብርጌዳት ናይ ተጋድሎ ሓርነት ኤርትራ ኣብቲ ግንባር ኣብ ጎኒ ሰራዊት ህዝባዊ ግንባር ዓሪደን ነበራ። ኣብ ራብዓይ ወራር ጸላኢ ኣብ ሰሜናዊ ምብራቕ ሳሕል ዝተጠቐመሉ ናይ ውግእ ስትራተጂ ዘሎ ዓቕሚ ሰብን ኣጽዋርን ጠርኒፍካ ብጽዑቕ ደብዳብ ነቲ ግንባር ምብሳዕ እዩ ነይሩ። ምኽንያቱ ህዝባዊ ግንባር ዓሪዱሉ ዝነበረ ቦታታት ነዋሕቲ ኣኽራናት ብምዃኑ ናይ ክንፊ መጥቃዕቲ ንምክያድ ብዙሕ ዕድል ዝህብ ኣይነበረን። ጸላኢ ብምሉእ ሓይሉ ትኽ ብትኽ ንድፋዓት ክበስዕ ዝፈነዎ ሓይሊ መጥቃዕቲ ብኹሉ መኣዝን ክምከት ክኢሉ እኳ እንተነበረ፣ ኣብ መወዳእታ ግን ሰራዊት ተጋድሎ ሓርነት ኤርትራ ሒዝዎ ዝነበረ ድፋዕ ጸኒዑ ክቐውም ኣይከኣለን። ነቲ ዝተፈጥረ ሃጓፍ ንምሕታም ድማ ካብ ሰራዊት ህዝባዊ ግንባር ብርጌድ 4 ብቕልጡፍ ካብ ቦትኡ ተንቀሳቒሱ ሓያል ጸረ መጥቃዕቲ ብምፍናው ድሕሪ ደማዊ ውግእ ንሰራዊት ጸላኢ ካብ ደብረ እመንን ዒላ ጻዕዳን ጸራሪጉ ንጎላጉል ከም ዝወርድ ገበሮ። ኣብ ርእሲ እዚ ጸላኢ ዝተቖጻጸሮ መስመር ቃሩራ ሽግለት እውን ብጸረ መጥቃዕቲ ፈሸለ። በዚ ድማ ሰራዊት ጸላኢ ኣብ ራብዓይ ወራር ተወሳኺ ከቢድ ካሳራ ተሰኪሙ ብዘይ ገለ ግስጋሴ ተረኽሚሹ ተረፈ። ኣብ ግንባር ናቕፋ እውን ብተመሳሳሊ ጸላኢ ብፍላይ ብየማናይ ክንፊ ዕርዲ ፈርኔሎ ብኣዝዩ ጽዑቕ ደብዳብ ተሰንዩ መከላኸሊ መስመር ህዝባዊ ሰራዊት ንምብሳዕ ዝከኣሎ እኳ እንተጸዓረ ክኾነሉ ኣይከኣለን። ድሕሪ ራብዓይ ወራር ጸላኢ ንሓምሻይ ወራር ክዳሎ ኣስታት 3 ወርሒ ወሲዱሉ። ሓምሻይ ወራር ንምብጋስ ድማ ዝቐደመ ክሳራታቱ እውን ምድባስ ኣብ ርእሲ እቲ ካብ ቀዳማይ ወራር ጀሚሩ ኣብ ቀጻሊ ውግኣት ተጸሚዱ ዓቕሙ እናተሸርመመ ዝኸይድ ዝነበረ ሰራዊት ተወሳኺ 20,000 ሓድሽ ኣጋር ሰራዊት ብምውሳኽ፣ ከምኡ እውን ነቲ ኣብ እዋን ምዝላቕ ኣብ ዝሓዞ ከተማታት ንሓለዋ ዝገደፎ ዝነበረ ሰራዊት ኣብ ኣርባዕተ ብርጌዳት ወዲቡ ናብ ግንባር ብምእታው 32,000 ዓቕሚ ሰብ ወሲኹ ነበረ። ኣብዚ ወራር እዚ ደርግን ሶቪየታውያንን ኣማኸርቱን ዝተጠቕሙሉ ስትራተጂ ብግንባር ናቕፋን ሰሜናዊ ምብራቕ ሳሕልን መጥቃዕቲ ብምፍናው ንሰራዊት ህዝባዊ ግንባር ኣብ ክልቲኡ ግንባራት ኣብ ውግእ ጸሚድካ ኣብ መንጎ ክልቲኡ ግንባራት ብሸነኽ ደብዓት ሳልሳይ ግንባር ብምኽፋት ንጸጋም ብሸነኽ ኣግራዕ ተጠዊኻ ንናቕፋ ብምኽባብ ንየማን ተዓጺፍካ ድማ ንግንባር ሰሜናዊ ምብራቕ ሳሕል ብድሕሪት ምውቃዕ ነበረ። ሓምሻይ ወራር ብ13 ሓምለ 1979 ብሳልሳይ ግንባር መእደኒ ሕዳቕ እዩ ጀሚሩ። ክሳብ 26 ሓምለ ድማ ቀጸለ። እቲ ኣብ ክልቲኡ ግንባራት ብጽዑቕ ደብዳብ ከቢድ ብረትን ነፈርትን ተሰንዩ ዝተፈነወ ናይ ፊት ንፊት መጥቃዕቲ ብሓያል መኸተ ብዘይ ውጽኢት ክመክን እንከሎ፣ ጸላኢ ዓቢ ትጽቢት ዝገበረሉ ናይ ሳልሳይ ግንባር መጥቃዕቲ እውን ፋይዳ ኣይረኸበሉን። ህዝባዊ ሰራዊት እቲ ወራር ቅድሚ ምጅማሩ ጸላኢ ብዘካ ብግንባር ብኻልእ ኣንፈት እውን ክመጽእ ከም ዝኽእል ኣብ ግምት ኣእትይዎ ጸኒሑ እዩ። በዚ መሰረት እቲ 503 ግብረ ሓይሊ ዝተሰምየ ሰራዊት ደርግ ናብ ሳልሳይ ግንባር እናተንቀሳቐሰ እንከሎ፣ ኣብ ድሕሪ መስመር ጸላኢ ንደባይ ስርሒታት ተሪፈን ዝነበራ ኣሃዱታት ብርጌድ 44 ካብ ከባቢ ወክዛግር ብእግሪ ነዊሕ ጉዕዞ ተጓዒዘን ንጸላኢ ብምቕዳም ኣብ ሳልሳይ ግንባር ኣብ ጎቦታት ኣግራዕ ዓሪደን ጸንሓኦ። ካብ ግንባር ናቕፋን ግንባር ሰሜናዊ ምብራቕ ሳሕልን ተወሰኽቲ ኣሃዱታት ተደሪበንአን ድማ ንኣርባዕተ መዓልታት ምስ ጸላኢ ከቢድ ምርብራብ ኣካየዳ። ካብ ደጀን ካብ ክፍልታት ውድብ ዝተዋጽኡ ተጋደልቲ እውን ኣብቲ ውግእ ተሳቲፎም ነይሮም። ኣብዚ ቦታ እዚ ናይ ምርብራብ ውግእ እናቐጸለ፣ ኣዘዝቲ ህዝባዊ ሰራዊት ኣቐዲሞም ብዝሓንጸጽዎ ውጥን መሰረት ብድሕሪት ጸላኢ ተሪፉ ዝነበረ ኣሃዱ ነቲ ግንባር ዝመርሕ ዝነበረ ኮሎኔል ካሳ ገብረማርያም ዝነበሮ መእዘዚ ቦታ ብምጥቃዕ ንኮሎኔል ካሳ ብምሉኡ ብምጥቃዕ ንኮሎኔል ካሳን ምሉእ ዝነበሮ ኣዘዝትን ብምቕታል ጸላኢ እዝን ቁጽጽርን ከም ዘጥፍእ ገበረት። ምስዚ ፍጻመ እዚ ተኣሳሲሩ ብቕድሚት እውን ጸረ መጥቃዕቲ ስለ ዝተወስደ ሰራዊት ጸላኢ ፋሕ ብትን ኣትይዎ ብዘይተወደበ መገዲ ንድሕሪት ክሃድም ተቐሰበ። ድሕሪ ናይ 11 መዓልታት ከቢድ ውግእ ድማ ሰራዊት ደርግ ኣስታት 13,000 ሰብኣዊ ክሳራ ተሰኪሙ እቲ ወራር ከም ቅድሚኡ ዝተኻየደ ወራራት ዕላምኡ ከይወቕዐ ተረኹሚሹ ተረፈ። ስርዓት ደርግ ብኣጉል ትምክሕትን ምትእምማንን ኣብ ውሽጢ ክልተ ሰለስተ ኣዋርሕ ሰውራ ኤርትራ ፍጹም ንምድምሳስ ኣብ ሰነ 1978 ዘበገሶ መጠነ ሰፊሕ መጥቃዕቲ ንልዕሊ ሓደ ዓመት እኳ እንተቐጸለ፣ በቲ መሪሕነት ህዝባዊ ግንባር ዝሓንጸጾ ንገዚፍ ወራሪ ሰራዊት ጸላኢ ኣብ ዝጥዕሞ ግዜን ኣብ ዝጥዕም ግዜን ቦታን እናገጠምካ ኣብ ዝተናውሐ ኲናት ናይ ምርብራብ ስልትን ስትራተጂን ስርዓት ደርግ እቲ ዝድለ ውጽኢት ከየመዝገበ ተረፈ። ኣብቲ ብተኸታታሊ ዘካየዶ ሓሙሽተ ወራራት ድማ ገዚፍ ሰብኣዊን ንዋታውን ክሳራ ተሰከመ። እቲ ኣብ ሓጺር ግዜ ንወንበዴታት ደምሲስካ ብዓወት ክትምለስ ኢኻ ተባሂሉ ዝተጎስጎሰ ወራሪ ሰራዊት፣ እቲ ኲናት እናተናውሐን እናጸንከረን ብቐጻሊ ግዳይ ሞትን መውጋእትን ምምራኽን እናኾነ ብዝኸደ ሞራሉን ናይ ምውጋእ ወኑን ኣዝዩ ኣንቆልቆለ። ድሕሪ ሓሙሻይ ወራር ጸላኢ ቀልጢፉ ካልእ ወራር ከበግስ ዘይምኽኣሉ ጎሊሑ መርኣያ ናይ ድኽመቱ እዩ ነይሩ። ነዚ ኩነታት እዚ ብደቂቕ ዝገምገመ መሪሕነት ህዝባዊ ግንባር ነቲ እናተዳኸመ ዝመጽእ ሰራዊት ኣጸቢቑ ንምርማስ ኣብ ታሕሳስ 1979 ናይ ጸረ መጥቃዕቲ ተበግሶ ክወስድ ወሰነ። በዚ መሰረት ብ2 ታሕሳስ 1979 ሰራዊት ህዝባዊ ግንባር ኣብ ልዕሊ እቲ ኣብ ግንባር ናቕፋ ካብ ገማግም ናሮ ክሳብ ቀብሪ ጻዕዳ ንኣስታት 30 ኪሎ ሜተር ተዘርጊሑ ዓሪዱ ዝነበረ ሰራዊት ጸላኢ ብርቱዕ ጸረ መጥቃዕቲ ፈነወ። በቲ ክሳብ 16 ታሕሳስ ንክልተ ሰሙን ዝቐጸለ ሓያል መጥቃዕቲ ከኣ ጸላኢ ካብ ብምሉእ ግንባር ናቕፋ ተጸሪጉ ክሳብ ዓሽሩም ኣፍ ደገ ኣፍዓበት ተደፍአ። ኣብዚ ውግእ እዚ ሰራዊት ህዝባዊ ግንባር ካብ ጸላኢ 17 ታንክታት፣ 10 ድሩዓት መካይን፣ 1100 ወተሃደራውያን መካይን፣ ልዕሊ 80 በብዓይነቱ መዳፍዕን ረሻሻትን ብኣሽሓት ዝቑጸር ፈኲስን ብረትን ሰለቡ። 15 ታንክታት፣ ድሩዓት መካይንን ኣስታት 100 ወተሃደራውያን መካይን ብምዕናው ኣብ ልዕሊ ወራሪ ሰራዊት ኢትዮጵያ ከቢድ ሰብኣዊ ክሳራ ብምውራድ ዘይተሰዓርነቱ ብግብሪ ኣብ ርእሲ ምርግጋጽ በቲ ዝሰለቦ ኣጽዋር ጉልበት ተኹሱ ክብ ኣበለ። መሪሕነት ህዝባዊ ግንባር ድሕሪ እዚ ናይ ግንባር ናቕፋ ተበግሶ ኣብ ግንባር ሰሜናዊ ምብራቕ ሳሕል እውን ተመሳሳሊ መጥቃዕቲ ክካየድ ወሰነ። ካብ 5 ክሳብ 10 ጥሪ 1980 ድማ ህዝባዊ ሰራዊት ንብምሉእ መከላኸሊ መስመር ጸላኢ ብምጥቃዕ ንሰራዊት ጸላኢ ካብ ዕርድታት ሓግሒጉ ክሳብ ማሂመት ንያላን ከም ዝእጎር ገበሮ። ጸላኢ ኣብዚ ናይ ግንባር ናቕፋን ሰሜናዊ ምብራቕ ሳሕልን ጸረ መጥቃዕቲ ህዝባዊ ሰራዊት ልዕሊ 10,000 ሰብኣዊ ክሳራ ስለ ዝተሰከመ ዓቕምን ሞራልን ሰራዊት ባይታ ዘበጠ። ህዝባዊ ግንባር ድማ ድሕሪ እዚ ክልተ መጥቃዕቲ ህልውናን ቀጻልነት ሰውራ ብዘተኣማምን መገዲ ኣውሓሰ። ከምቲ ምክትል ዋና ጸሓፊ ህዝባዊ ግንባር ኣብ ፈለማ ናይቲ ወራር ኣብቲ ወተሃደራዊ ግጥማት ዝግበረሉ ግዜ እቲ ሓያል እቲ ሓደ ክደፍእ እቲ ካልእ ክድፋእ ይኽእል ይኸውን። ኣብ መወዳእታ ግን ሓጺር ናይ ምርብራብ ግዜ ምስ ሓለፈ እቲ ኩነታት ናብ ረብሓ ሰውራ ኤርትራ ከም ዝቕየር ኣየጠራጥርን ዝበሎ ክብል ዝገለጾ ድማ ጸብለልትነት ጸላኢ ናብ ዝተሓተ ደረጃ ዝወርደሉ መድረኽ ተበጽሐ። ወራሪ ሰራዊት ጸላኢ ካብ መፋርቕ 1978 ካብ ዶብ ኤርትራን ኢትዮጵያን ገርሆ ስርናይ ጀሚሩ ብዝተፈላለየ ኣንፈት ክሳብ ናቕፋን ሰሜናዊ ምብራቕ ሳሕልን መጥቃዕትታት ኣብ ዘካየደሉ ዝነበረ ዓመታት ዓመትን መንፈቕን ህዝባዊ ሰራዊት ብዘካቲ ኣብ ግንባር ምስ ጸላኢ ዘካይዶ ዝነበረ ናይ ፊት ፊት ንፊት ግጥማት ኣብ ድሕሪ መስመር ጸላኢ እውን ብደባይን ተንቀሳቐስን ኣሃዱታት ከምኡውን ብስርሒታት ሃንደሳ ኣብ ልዕሊ ጸላኢ ብቐሊሉ ዘይግመት ሰብኣዊ ንዋታውን ክሳራ ዘኸተለ ብዙሕ መጠነ ንኡስ መጥቃዕትታት እዩ ዘካይድ ነይሩ። ልዕሊ 70 መካይን ዝተቓጸላሉ ናይ ፈልከት ቆጋይን ናይ ጉንበት 1979 ድብያታት ሓደ ኣብነት ናይቲ ዝካየድ ዝነበረ ብዙሕ ደባይ ስርሒታት ተርግኣትን እዩ። ኣብ ውሽጢ ሓደ ዓመት መንፈቕን ብስርሒት ሃንደሳ ልዕሊ 100 ታንክታትን ድሩዓት መካይንን ንልዕሊ 300 ወተሃደራውያን መካይን ምዕናወን ድማ እቲ ኣብ ድሕሪ መስመር ጸላኢ ዝካየድ ዝነበረ ስርሒታት ኣብ ልዕሊ ጸላኢ ዘውርዶ ዝነበረ ክሳራ ክሳብ ክንደይ ዓብዪ ምንባሩ ዘርኢ እዩ። ኣብ ግንባር ዝተኻየደ ተሪር መኸተን ኣብ ድሕሪ መስመር ጸላኢ ዝካየድ ዝነበረ ስልታዊ ስርሒታትን ተደሚሩ ድማ መሬት ኤርትራ ነቲ ወራር ሰራዊት እግርኻ መሊእካ ዘይርገጽ ረመጽ ኮይንዎ ነበረ። ውቃውዝ ክሳብ ሓሙሻይ ወራር ኣብ ዝተኻየደ ውግእ እቲ ብሶቭየታውያን ወተሃደራውያን ኣማኸርቲ ተደጊፉ ኣብ ሓጺር ግዜ ንሰውራ ኤርትራ ንምድምሳስ ዝተሓንጸጸ ወተሃደራዊ ውጥን ፈሺሉ ሰራዊት ደርግ ሞራልን ናይ ምውጋእ ዓቕምን ናብ ዝደኸመ ባይታ ወሪዱ ነበረ። በዚ ድማ ድሕሪ ሓሙሻይ ወራር ጸላኢ ኣብ ዝሓጸረ ግዜ ካልኣይ መጥቃዕቲ ከበግስ ዝኽእል ኣይነበረን። በዚ ምኽንያት እዚ ደርግ ድሕሪ ፍሽለት ሓሙሻይ ወራር ኣብ ዝነበረ 2 ዓመትን 6 ወርሕን ካብ ሓምለ 1979 ክሳብ ለካቲት 1982 ነቲ ሁለገብ ዘመቻ ቀይ ኮኸብ፣ ኩለንተናዊ ወፍሪ ቀይሕ ኮኸብ ኢሉ ዝሰመዮ ካልእ ሰፊሕ ወራር ንምብጋስ ኣብ ምድላው ኣሕለፎ። ኣብዚ ዝተጠቕሰ መድረኽ ተዛማዲ ዕረፍቲ፣ መሪሕነት ተጋድሎ ሓርነት ኤርትራ ነቲ ጽቡቕ ኣንፈት ክሕዝ ጀሚሩ ናብ ስምረት መስርሕ ንምዕንቃፍ ንህዝባዊ ግንባር ብድሕሪት እናወግአ ጸገማት ክፈጥር ስለ ዝጀመረ ናይ ኩናት ሓድሕድ ሓደጋ ኣንጸላለወ። ዓመት 1981 ድማ ኣብ መንጎ ሓይልታት ህዝባዊ ግንባርን ተጋድሎ ሓርነት ኤርትራን ኩናት ሓድሕድ ዝተኻየደሉ፣ ጀብሃ ካብ ሜዳ ኤርትራ ሙሉእ ብሙሉእ ተጸሪጋ ዝወጸትሉ እዋን ነበረ። እዚ ኩነታት እዚ ጸላኢ ነዊሕ ግዜ ወሲዱ ሰፊሕ ምቅርራባት ክገብር ዕድል ሂብዎ እዩ። ስርዓት ደርግ ዝኣክል ወተሃደራውን ቁጠባውን ምቅርራባት ብምግባር ሰፊሕ ፖለቲካዊ፣ ስነ ኣእምራውን ዲፕሎማስያውን ዘመተ ድሕሪ ምክያድ ኣብ ለካቲት 1982 ነቲ ናይ መጨረሻን ደምሳስን ክኸውን ዝወጠኖ ጥርዚ ናይ ኩሉ ወራራቱ ወፍሪ ቀይሕ ኮኸብ ኣንቀሎ። ቀቅድሚ እቲ ወራር ኣብ ግንባር ሰሜናዊ ምብራቕ ሳሕል ኣብ ርእሲ እተን ዝጸንሓ ኣሃዱታት 505 ግብረ ሓይሊ መበል 19 ተራራ ክፍለ ጦር ክውሰኽ እንከሎ፣ ነተን ዝጸንሓ ኣሃዱታት ንምድልዳል እውን ተወሳኺ ሰራዊት ብምምዳብ፣ ዝጸንሐ ናይ ኣጽዋርን ተተኮስትን ሕጽረት ብምምላእ ዝተጠናኸረ ሰራዊት ኣቖመ። እቲ ዝጸንሐ ናይ ግብረ ሓይሊ ኣወዳድባ ተቐይሩ ድማ ኣብ ነፍሲ ወከፍ ግንባር ዝነበረ ሰራዊት ብደረጃ እዝ ከም ዝቐውም ኮነ። በዚ መሰረት ኣብ ግንባር ናቕፋ ዝነበረ ሰራዊት ናደው እዝ ክስመ እንከሎ፣ ብግንባር ባርካ ከጥቅዕ ዝተመደበ መብረቅ እዝ፣ ብግንባር ሓልሓል ዝተወፍረ መንጥር እዝ፣ ንሓለዋ ውሽጢ መስመር ዝተመደበ መክት እዝ ተባሂሎም ተጸውዑ። ኣብ ሰሜናዊ ምብራቕ ሳሕል ዝነበረ ሰራዊት ድማ ውቃው እዝ ተባሂሉ ተሰምየ። ውቃው ትርጉሙ ውቕዓዮ ማለት እዩ። ውቃው እዝ ኣብቲ ግዜ እቲ ብሰለስተ ድልዱላት ክፍለ ጦራት 19፣ 23፣ 15 ክቐውም እንከሎ፣ ነፍሲ ወከፍ ክፍለ ጦር ኣርባዕተ ብርጌታት ተደረብቲ ናይ ታንከኛ መዳፍዕን ቢኤምን ሻለቃታትን ሻምበላትን ነበርኦ። ሰራዊት ደርግ ኣብ ግንባር ሰሜናዊ ምብራቕ ሳሕል በዚ ዝተጠቕሰ ኣቃውማ ሻዱሻይ ወራር ን15 ለካቲት 1982 ክጅምሮ እናተዳለወ እንከሎ፣ ኣሃዱታት ህዝባዊ ሰራዊት ብ12 ለካቲት 1982 ንጡፍ ናይ ምክልኻል ስጉምቲ ብምውሳድ ነቲ ኣብ ምሽብሻብ ዝነበረ ሰራዊት ሃንደበታዊ መጥቃዕቲ ፈነዋሉ። በዚ ዘይተጸበዮ መጥቃዕቲ እዚ ዝተሰናበደ ውቃው እዝ ድማ ውጥን ከይፈሽሎ ብቕጽበት ኣብ መደብ ህዝባዊ ሰራዊት ብምእታው ሻዱሻይ ወራሩ ክጅምር ተቐሰበ። ኣብዚ ወራር እዚ ደርግ ብኣርባዕቲኡ ግንባራት ናቕፋ፣ ሰሜናዊ ምብራቕ ሳሕል፣ ባርካን ሓልሓልን ልዕሊ 120,000 ነዊሕን ተዓሊምን ልምምድን ዘካየደ ገዚፍ ደገፍ ናይ ከበድቲ ኣጽዋር፣ ነፈርቲ ውግእን ሄሊኮፕተራትን ዝነበሮ ሰራዊት እዩ ኣሰሊፉ። ካብዚ ኣስታት 60,000 ዝኸውን ኣጋር ሰራዊት ናቕፋ ንምሓዝ ክዋፈር እንከሎ፣ ኣስታት 20,000 ንግንባር ባርካ፣ ኣስታት 7,000 ንግንባር ሓልሓል፣ ኣስታት 22,000 ድማ ንግንባር ሰሜናዊ ምብራቕ ሳሕል ከጥቅዕ ተመዲቡ ነበረ። ኣብቲ ግዜ እቲ ኣብ ግንባር ሰሜናዊ ምብራቕ ሳሕል ዝነበረ ናይ ህዝባዊ ሰራዊት ዓቕሚ ካብ 5,000 ንታሕቲ እዩ ዝነበረ። ኣብዚ ወራር እዚ ሰራዊት ደርግ ኣብ ግንባር ሰሜናዊ ምብራቕ ሳሕል ብየማናይ ክንፊ ክሳብ ዜሮ፣ ብጸጋማይ ድማ ዶብ ሱዳን ኤርትራን ሰጊሩ ክሳብ ደምቦቤት ብምምጣጥ ነቲ ግንባር ከፍርስ ብርቱዕ ውግእ ከፈተ። ይኹን እምበር ብሓያል መኸተ ናይተን ኣብቲ ግንባር ዝነበራ ኣሃዱታት ህዝባዊ ሰራዊት ውጥኑ ብዘይ ውጽኢት መኺኑ ተረፈ። ኣብዚ መሪር ግጥማት ዝተኻየደሉ ኲናት እዚ ሰራዊት ደርግ ኣብ ግንባር ሰሜናዊ ምብራቕ ሳሕል ብዙሕ ከይሰጎመ ከቢድ ሰብኣውን ንዋታውን ክሳራ ስለ ዝተሰከመ ወራሩ ንምቕጻል ብህጹጽ ካብ ምብራቕ ኢትዮጵያ ኣስታት 6,000 ዓቕሚ ሰራዊት ዝነበረን ሰለስተ ዝተጠናኸራ ብርጌዳት 104፣ 93፣ 121 ብምውጻእ ምውቃኡ ዝደረበሉ። እዘን ብርጌዳት ምስ ተወሰኻ እውን እንተኾነ ኣብ ውግእ ዝሰዓበ ብዙሕ ምቅያር ኣይነበረን። እዚ ከምዚ ኢሉ እንከሎ ጸላኢ ብግንባር ባርካ ዘውፈሮ ወራሪ ሰራዊት ኣብ ድብያ ህዝባዊ ሰራዊት ኣትዩ ኣብ ሓጺር ግዜ ስለ ዝተበታተነ ኣብ ግንባር ባርካ ዝነበረ ኣሃዱታት ህዝባዊ ሰራዊት ናይቲ ለይትን መዓልትን ብዘይ ምቁራጽ ብርቱዕ ውግእ ዝካየደሉ ዝነበረ ግንባር ናቕፋን ሰሜናዊ ምብራቕ ሳሕልን ክድረባ ዕድል ተረኽበ። በዚ ድማ ጸላኢ ብግንባር ሰሜናዊ ምብራቕ ሳሕልን ናቕፋን ዝፈንዎ መጠነ ሰፊሕ መጥቃዕቲ እቲ ዝድለ ዕላማ ክወቅዕ ኣይከኣለን። እቲ ወራር እናተናውሐ ብዝኸደ ኣሃዱታት ውቃኡ ስለ ዝተዳኸማ ጸላኢ ነተን ብኣርባዕተ ሻለቃታት ቆይመን ዝነበራ ብርጌዳት ብሰለስተ፣ እተን ብሰለስተ ሻለቃታት ቆይመን ዝነበራ ኣሃዱታት ድማ ብክልተ ሻለቃ ከም ዝቖማ ገይሩ ብምውዳብ ዓቕሙ እናጠናኸረ ነቲ ወራር ክቕጽሎ እኳ እንተፈተነ ለውጢ ኣየምጸን። ድሕሪ ናይ 3 ኣዋርሕ ከቢድ ምርብራብ ድማ ጸላኢ ልዕሊ 55,000 ሰብኣዊ ክሳራ፣ ምዉታትን ውግኣትን ምሩኻትን ተሰኪሙ ናህሩ ዘፍ በለ። ህዝባዊ ሰራዊት ልዕሊ 10,000 በብዓይነቱ ኣጽዋር ካብ ሰራዊት ጸላኢ ክሰልብ እንከሎ፣ ሰለስተ ሚግ ነፈርቲ ኲናት፣ ሓንቲ ሄሊኮፕተር፣ ኣስታት 30 ታንክታት፣ ኣስታት 90 ወተሃደራዊ መካይን ሓምሺሹ ኣብ ልዕሊ ጸላኢ ከቢድ ንዋታዊ ክሳራ ኣውረደ። እቲ ን2 ዓመት መመላእታ ሰፊሕ ምቅርራባት ዝገበረሉ ወፍሪ ቀይሕ ኮኾብ ፈሽሉ ድማ እቲ ኲናት ብዓወት ህዝባዊ ሰራዊት ተደምዲሙ። ኣብዚ ልዑል ጅግንነትን ኤርትራውነትን ዝተመስከረሉ መሪር ውግእ እዚ ካብቶም ነቲ ወራር ዝመከቱ 13,000 ዝኾኑ ተጋደልቲ ኣስታት 2,700 ክስውኡ እንከለዉ ኣስታት 5,000 ከኣ ከቢድን ፎኪስን መውጋእቲ ኣጋጠሞም። ልዕሊ ፍርቂ ካብ ዓቕሚ ህዝባዊ ሰራዊት ስውኣትን ውግኣትን ክኾኑ ምኽኣሎም መርኣያ ምረት ናይቲ ኲናት ጽንዓት ተጋዳላይን እዩ። ድሕሪ ምፍሻል ሻድሻይ ወራር ውቃው እዝ ኣብ ጥሪ 1983 ኣስታት 3,000 ሓደስቲ ዝምልመሉ ወተሃደራት ብምምጻእ ኣብቲ ግንባር ኣሰልጢኑ ኣብተን ተዳኺመን ዝነበራ ክፍለ ጦራት መደቦም። ይኹን እምበር እተን ክፍለ ጦራት በዚ እውን ካብ ድኻመን ክፍወሳ ኣይከኣላን። ጸላኢ ኣብ እዋን ሻድሻይ ወራር ንዓቕሚ ህዝባዊ ሰራዊት ከርቅቕ ክብል ንግንባር ናቕፋን ሰሜናዊ ምብራቕ ሳሕልን ኣዝዩ ስለ ዝመጠጦ ኣሃዱታቱ ነቲ ቦታ ኣደልዲለን ክሕዝኦ ይኽእላ ኣይነበራን። ኣብ ርእሲ እዚ ህዝባዊ ሰራዊት ሃጓፋት ሰራዊት ጸላኢ እናመዝመዘ ብቐጻሊ መጠነ ንኡስ መጥቃዕትታት የካይድ ስለ ዝነበረ ኣሃዱታት ውቃው እዝ ብመምለሲአን እናተረመሳ ከዳ። ስርዓት ደርግ ሰራዊት ህዝባዊ ግንባር በቲ ንልዕሊ 3 ኣዋርሕ ብዘይ ምቁራጽ ዝተኻየደ ሻድሻይ ወራር ተዳኺሙ ይኸውን ብዝብል ግምት ኣብ መጋቢት 1983 ካልኣይ ገጽ ወፍሪ ቀይሕ ኮኾብ ኢሉ ዝሰመዮ ሻብዓይ ወራር ኣብ ግንባር ባርካን ሓልሓልን ኣብ ዝተኸፍተ ን15 ክፍለ ጦራት ካብ ውቃው እዝ ጠቕሊሉ ስለ ዘውፅኦ ውቃው እዝ ካብቲ ኣግፊሑ ሒዝዎ ዝነበረ ቦታታት ኣዝሊቑ ዕርድታቱ ናብቲ ቅድሚ ምጅማር ሻድሻይ ወራር ዝነበሮ ቦታታት ክመልሶ ተገደደ። ኣብቲ እዋን ሳላሕታ ወራር ውቃው እዝ ሓይሉ ተዳኺሙ ኣብ ምክልኻል ተወሲኑ ከሎ ምስቲ ኣብ ሓምለ 1983 ኣብ ግንባር ሓልሓል ዝካየድ ዝነበረ ጸረ መጥቃዕቲ ህዝባዊ ሰራዊት ብምትእስሳር ኣብ ግንባር ሰሜናዊ ምብራቕ ሳሕል ዝነበረ ኣሃዱታት እውን ካብ መላግቦ ግንባር ናቕፋን ሰሜናዊ ምብራቕ ሳሕልን ማለት ካብ ከባቢ ግራት ክሳብ ቃሩራ ኣብ ዝነበረ መከላኸሊ ዕርድታት ጸላኢ መጥቃዕቲ ኣካይደን ክሳብ ማይ ህመት ብምድፋእ ኣብ ልዕሊ እቲ እናተዳኸመ ዝመጽእ ሰራዊት ውቃው እዝ ተወሳኺ ክሳራ ኣውረዳ። ስርዓት ደርግ ኮን ዶኾን ሰራዊት ህዝባዊ ግንባር ኣብ ሻድሻይ ወራር ተዳኺሙ ይኸውን ኢሉ ኣብ መፋርቕ 83 ብስም ካልኣይ ገጽ ወፍሪ ቀይሕ ኮኾብ ብቐንዱ ብግንባራት ባርካን ሓልሓልን ዘበገሶ ሻውዓይ ወራር ብልሙድ ኣጸዋውዓ ተጋደልቲ ሰላሕታ ወራር ድሕሪ ናይ 4 ኣዋርሕ መሪር ምርብራብ ድሕሪ ምፍሻሉ ሰራዊት ደርግ መሊሱ ኣብ ዝኸፍአ ናይ ምድኻም ደረጃ ወረደ። ህዝባዊ ሰራዊት እውን ነዚ ክልቲኡ ዓበይቲ ወራራት ንምፍሻል ዝኸፈሎ መስዋእቲ ቀሊል ኣይነበረን። ይኹን እምበር መሪሕነት ህዝባዊ ግንባር ድኻም ሰራዊት ጸላኢ መዝሚዙ ጸብለልትነት ንምጭባጥ ናብ መጥቃዕቲ ውጥናት ካብ ምስልሳል ኣየዕረፈን። ፈለማ ዕላማ መጥቃዕቲ ክትከውን ዝመረጻ ድማ ተሰነይ ነበረት። እቲ ምርጫ ምኽንያት ነይሩ። ኣብ ሻድሻይን ሻብዓይን ወራር ህዝባዊ ሰራዊት ኣብ ናይ ምክልኻል ውግእ ብምንባሩ ካብ ጸላኢ ዝመንዝዖ ብዙሕ ተተኳሲ ኣይነበረን። በዚ ምኽንያት ርኡይ ሕጽረት ናይ ተተኳሲ፣ ብፍላይ ድማ ዋሕዲ ቦምባታትን ጠያየትን ናይ ታንክታትን መዳፍዕን ረሻሻትን ነይርዎ እዩ። ኣብ ተሰነይ ኣብ ቀዳማይ ወራር 1970፣ ስርዓት ደርግ ኮን ደኾን ሰራዊት ህዝባዊ ግንባር ኣብ ሻድሻይ ወራር ተዳኺሙ ይኸውን ኢሉ ኣብ መፋርቕ 83 ብስም ካልኣይ፣ ኦኬ፣ እዚኣ ክሓልፋ እየ። ፈለማ ዕላማ መጥቃዕቲ ክትከውን ዝመረጻ ድማ ተሰነይ ነበረት። እቲ ምርጫ ምኽንያት ነይርዎ። ኣብ ሻድሻይን ሻብዓይን ወራር ህዝባዊ ሰራዊት ኣብ ናይ ምክልኻል ውግእ ብምንባሩ ካብ ጸላኢ ዝመንዝዖ ብዙሕ ተተኳሲ ኣይነበረን። በዚ ምኽንያት ርኡይ ሕጽረት ናይ ተተኳሲ፣ ብፍላይ ድማ ዋሕዲ ቦምባታትን ጠያይትን ናይ ታንክታትን መዳፍዕን ረሻሻትን ነይርዎ እዩ። ኣብ ተሰነይ ኣብ ቀዳማይ ወራር 78 ዝኣተዎ ብዙሕ ኣጽዋርን ተተኳስን ከም ዘሎ ብስለያ ኣቐዲሙ ይፈልጥ ብምንባሩ ድማ ንከተማ ተሰነይ ብምጥቃዕ ኣብኡ ዝነበረ ንብረት ጸላኢ ምምንዛዕ ቀዳማይ ውጥን መጥቃዕቱ ክኸውን ተሓርየ። በዚ መሰረት ኣሃዱታት ህዝባዊ ሰራዊት ነዊሕ ተጓዒዘን ነቲ ካብ ግንባራት ኲናት ኣዝያ ርሒቓ ዝነበረት ተሰነይ ንምቁጽጻር ብ15 ጥሪ 1984 ሓያል መጥቃዕቲ ፈንየን ንተሰነይን ዓሊግደርን ተቖጻጸራ። ከምቲ ትጽቢት ዝተገብረሉ ድማ ህዝባዊ ሰራዊት ብዙሕ ኣጽዋርን ተተኳስን ብምስላብ ናይ ተኹሲ ዓቕሙ ዓበየ። ድሕሪ እቲ ኩሉ ዝፈሸለ ናይ ጸላኢ ወራራት ንህዝባዊ ሰራዊት ዝፈጸሞ ዕዉት ጸረ መጥቃዕትታትን መሪሕነት ህዝባዊ ግንባር ነቲ ብቐጻሊ ኣብ ልዕሊ ዓቢ ክፋል ሰራዊት ደርግ ደምሳሲ መጥቃዕቲ ከካይድ ወሰነ። ቀዳማይ ዕላማ መጠነ ሰፊሕ ደምሳሲ መጥቃዕቲ ክኸውን ዝመረጾ ድማ ንውቃው እዝ ነበረ። ኣብቲ እዋን እቲ ዓቕሚ ሰራዊት ውቃው እዝ ኣብ ቅድሚ ግንባር ዝተሰለፈን ኣብ ድሕሪት ዝነበረን ተደረብቲ ሻለቃታት መምርያታትን ወሲኽካ ናብ ኣስታት 4700 ወሪዱ ነበረ። ዓጢቕዎ ዝነበረ ኣጽዋር ድማ 23 ታንክታት፣ ኣርባዕተ ናይ 130 ሚሊ ሜተር፣ 24 ናይ 122 ሚሊ ሜተር፣ 30 ናይ 76 ሚሊ ሜተር መዳፍዕ፣ 21 ድሩዓት መካይን፣ 16 ናይ 23 ሚሊ ሜተር፣ 14.5 ሚሊ ሜተር ከበድቲ ረሻሻትን ኣስታት 200 ወተሃደራውያን መካይን ከምኡውን ብርክት ዝበለ ሞርታራትን ማእከላይ ረሻሻትን የጠቓልል ነበረ። ነዚ ሓይሊ እዚ ንምጥቃዕ ብወገን ህዝባዊ ሰራዊት ዝተመደበ ዓቕሚ ሰለስተ ብርጌዳት ክልተ ሓይሊ ኮይኑ፣ ካብዚ ዓቕሚ እዚ ናብቲ ቀንዲ ናይ መጥቃዕቲ ኣንፈት ዝተመደበ ክልተ ብርጌዳት፣ ሓደ ቦጦሎንን ሓንቲ ሓይልን ነበራ። ቀዳማይ ዝዕወት መጥቃዕቲ። ውቃው እዝ ንምድምሳስ ዝተሓንጸጸ ውጥን ቀዳማይ መጥቃዕቲ ናብ 22 ለካቲት 1984 ኣብ ዘውግሐ ለይቲ ሰዓት 12:50 ኣብ ውሽጢ ሕምብርቲ ጸላኢ ሰሊኹ ዝኣተወ ሓይልታት ብዝኸፈትኦ ተኹሲ ክጅመር እዩ ተመዲቡ። ነዚ ሰፊሕ መጥቃዕቲ ክፍጽማ ዝተመዘዛ ኣሃዱታት ህዝባዊ ሰራዊት ድማ ብድምር ትሽዓተ ቦጦሎኒ ክልተ ሓይልታት ኮይነን፣ ብርጌድ 23 ሓደ ቦጦሎኒ፣ ብርጌድ 58 ሓደ ቦጦሎኒ፣ ሰልጠንቲ ቤት ትምህርቲ ካድር ሓደ ቦጦሎኒ፣ ብርጌድ ኣርባዕተ ክልተ ሓይሊ ነበራ። ብርጌድ 23 ዝተዋህባ ዕማም ቀዳማይ ቦጦሎኒ ብየማን ንጽርግያ ኣውገት ማርሳ ተኽላይ ዓጽያ ንሰሜን ክትምጠጥ፣ ሳልሰይቲ ቦጦሎኒ ንቐንዲ መዓስከር ጸላኢ ኣውገት ክትሃጅም፣ ካልኣይቲ ቦጦሎኒ ከም ተጠባባቒት ናይ ጸጋም ሓያል ሓይልን ነቲ ኩነታት ክትከታተል ጸኒሓ ምስ ምዕባለታት ናይቲ ውግእ ዝወሃቦ ዕማማት ክትፍጽም ነበረ። በቲ ዝተወጠነ ናይ ግዜ ሰሌዳ መሰረት ድማ እታ ብርጌድ ሰዓት 12:50 ለይቲ መጥቃዕቲ ጀሚራ ክሳብ ሰዓት 3 ናይ ለይቲ ሸቶኣ ወቒዓ ንኣውገት ሙሉእ ብሙሉእ ተቋጻጸረቶ። ክሳብ ሰዓት 6 ናይ ንግሆ ድማ ነቲ ዝተቋጻጸረቶ ቦታ ጸኒዓ ሓዘቶ። ክራይ ንምጥቃዕ ዝተመደበ ብጦሎኒ 58 ካብ መበገሲኣ ቦታኣ 8 ሰዓት ብእግሪ ተጓዒዛ ሰዓት 4:45 ወጋሕታ ኣብ ክራይ ንዝነበራ ሻምበል ደምሲሳ ብውሑድ ክሳራ ኣብ ሓጺር ግዜን ነቲ ቦታ ተቋጻጸረቶ። እዘን ዝተጠቕሳ ኣሃዱታት ኣብ ውሽጢ መስመር ጸላኢ ዝነበረ መኣዘዚ ቦታታት ደጀን ንምጥቃዕ ዝተመዘዛ ኮይነን ኣብቲ ልክዕ ግዜ ሸቶአን ወቒዐን ምዕባለታት ናይቲ ብግንባር ዝካየድ መጥቃዕቲ ይጽበያ እኳ እንተነበራ ብቕድሚት ብፊት ፊት ዝተኻየደ መጥቃዕቲ ግን ቅልጡፍ ምዕባለ ኣየርኣየን። እቲ ቀንዲ ጠንቂ ታንክታት ኣብ ግዜአን ኣብ ዝተመደበለን ቦታ ብዘይምብጽሐን ምድንጓይ ስለ ዝተፈጥረ ብየማን ሸነኽ ዝነበረ ናይ ከቢድ ብረት ኣሃዱ ርኩቡ ስለ ዝጠፍአን እዩ። በዚ ምኽንያት እቲ መጥቃዕቲ ግዜ ስለ ዝተመጠ መሬት እናወግሐ ይኸይድ ስለ ዝነበረን ምስ ምውጋሕ መሬት ድማ ጸላኢ ናይ ነፈርትን ታንክታትን ረሻሻትን ጸብለልትነቱ ተጠቒሙ ነተን ኣብ ሕምብርቱ ዝኣተዋ ኣሃዱታት ክጭፍልቐን ስለ ዝኸኣለ ናይቲ ግንባር ኣዘዝቲ ህዝባዊ ሰራዊት ዝወሰድዎ ምርጫ ብዝቐልጠፈ ግዜ ነተን ኣብ ሕምብርቲ ጸላኢ ዝኣተዋ ኣሃዱታት ከም ዝወጻ ምግባር እዩ ነይሩ። ነዚ ንምግባር ድማ ካብ ሩባ ኣልጌን ክሳብ ወድጋን ዝነበራ ኣሃዱታት ብቕልጡፍ ንንያላን ማሂመትን ክበጽሓ፣ ብጎላጉል ዝተመደበ ተንቀሳቓሲ ኣጽዋር ታንክታትን ከቢድ ብረትን ከኣ ኣብ ዝሓጸረ ግዜ ንቕድሚት ሰጒሙ ኣብ ኣውገት ንዝኣተዋ ኣሃዱታት ደገፍ ከበርክት ትእዛዝ ተመሓላለፈ። ይኹን እምበር እዚ እውን ግዜ ስለ ዝወሰደ ጸላኢ ሓይሉ ኣኻኺቡ ኣብ ልዕሊ እተን ኣብ ሕምብርቱ ዝኣተዋ ኣሃዱታት ጸረ መጥቃዕቲ ከካይድ ዕድል ረኸበ። ኣብቲ ከባቢ ከይተደምሰሰ ዝተረፈ ዓቕምን ኣጽዋርን ኣኻኺቡ ድማ ነተን ኣሃዱታት ብታንክታትን ረሻሻትን ከኽብበን ተሃንደደ። እንተኾነ ነተን ኣሃዱታት ክረድእ ዝተበገሰ ናይ ወገን ታንክታትን ጉልባብ ክገብራሉ ኣብ ዝኽእላሉ ከባቢ ስለ ዝበጽሓ ንታንክታትን ረሻሻትን ጸላኢ ቁሩብ ከዕግሳ ብምኽኣለን እተን ኣሃዱታት በብዝጥዕመን ነቲ ከባቢ ፈንጢሰን ክወጻ ዕድል ረኸባ። ኣብዚ ውግእ እዚ ብርጌድ 23 እቲ ዝኸበደ ኩነታት ከጋጥማ እንከሎ ብፍላይ ቦጦሎኒ 1 ናይቲ ብርጌድ ብዙሕ መስዋእቲ ከፈለት። እታ ንክራይ ኣጥቂዓ ዝተቖጻጸረት ቦጦሎኒ 58 ግን ከተዝልቕ ምስ ተሓበረት ንመስሓየት ገጻ ብምውራድ ከቢድ ናይ ማይን ጽምእን ጸገም ተጻዊራ ብዘይ ብዙሕ ጸገም ብሰላም ናብ ቦታኣ ተመልሰት። ኣብዚ ዘይዕዉት መጥቃዕቲ እዚ ህዝባዊ ሰራዊት 171 ተጋደልቲ ብመስዋእቲ ክኸፍል እንከሎ ኣብ መንጎኦም ሓያሎ ውጉኣት ዝርከብዎም ልዕሊ 90 ተጋደልቲ ድማ ብጸላኢ ተማረኹ። እዚ ቀዳማይ ዘይዕዉት መጥቃዕቲ ኣብ ልዕሊ ጸላኢ ቀሊል ዘይኮነ ክሳራ ዘውረደን ንኣዘዝቲ ሰራዊት ጸላኢ ዘሸበረን እኳ እንተነበረ ከምቲ ዝድለ ዘይምዕዋቱ ኣብ ተጋደልቲ ብርቱዕ ሕርቃን ኣኸተለ። ምኽንያቱ ኣብቲ ዝተኻየደ ውግእ ጸላኢ ካብ ትጽቢቱ ንላዕሊ ድኹም ኮይኑ እዩ ጸኒሑ። እቲ ቀንዲ ጸገም ናይ ወገን ምድንጓይን ጸላኢ ፍናን ከይረክብ እቲ መጥቃዕቲ ብሓጺር ግዜ ክካየድ ብተጋደልቲ ኣጥቢቖም ሓተቱ። ስዉኣትና ተዓዊትና ማርሳትና እዮም ዝፈልጡ። ስለዚ ንጸላኢ ደምሲስና ማርሳ ተኽላይ ብምብጻሕ ደም ስዉኣትና ከነቕስን ኣለና ብዝብል መሪር ቃላት ገለ ካብ ተጋደልቲ ኣብ ኣኼባታት ዝተዘርቡ እዮም።